ሓደ እዋን እዩ ሓደ ብሩኽ ሰብኣይ ንሓንቲ ብመልክዓን ብልቦናኣን ዝዓገበላ ሰበይቲ ተመርዕዩ ሓዳር ክገብር ጀመረ። ግዜ ከይወሰደ ኸኣ ካብታ ልቡ መሊኣትሉ ዝተመርዓዋ ሰበይቱ ሓደ ቆልዓ ወለደ። እቲ ዝወለድዎ ቆልዓ ከባቢ 5 ዓመት ምስ ገበረ ኸኣ ሰብኣይ ሃንደበት ብርሃን ዓይኒ ይስእን። እታ ሰበይቱ ኣብቲ መጀመርያ በዓል ቤታ ስለ ዝዓወረ ሕማቕ ይስምዓን ትሓልየሉን ትከናኸኖን እኳ እንተነበረት፣ እዚ ግን ከሰልችዋን ቅጭ ከምጻላን ግዜ ኣይወሰደን። ክሳብ መዓስ እየ ንሓደ ኣብ ገዛ ኩድም ኢሉ ዝውዕል ዕዉር ሰብኣይ ክኣሊ? ኣነ እኮ መንእሰይ እየ ዘለኹ፣ ብዙሕ ክርኢ ክዘናጋዕ ይደሊ እየ እናበለት ባዕላ እያ ንነብሳ ንጸጋም ክትሰብካ ዝጀመረት። ንሰብኣያ እውን ምእላይ እናገደፈቶ መጺኣ፣ ምግቡ ሰሪሓ ኣብ ዝለካ ሃሰስ ኢልካ ብላዕ ኢላቶ እያ ደገ ደገ ክትብል ዝጀመረት። ሰብኣይ ከኣ ምስ ህጻን ወዱ ኮይኑ እዩ ኣብ ገዛ ዝውዕል ዝነበረ። እቲ ሰብኣይ ነቲ ወዱ ፍሉይ ፍቕርን ሓልዮትን የርእዮ ስለ ዝነበረ ኸኣ፣ እቲ ህጻን ኣብ ልዕሊ ኣቦኡ ዝነበሮ ፍቕሪ ፍሉይ እዩ ነይሩ። እቲ ቆልዓ እናጎበዘ ምስ ከደ ኸኣ፣ ኣዲኡ ገዲፋቶም ንደገ ምስ ወጸት፣ ነቲ ሰብኣይ ባዕሉ እዩ ዝለኣኣኾ ነይሩ። ንደገ ክወጽእ እንተደልዩ ኸኣ፣ ንሱ እዩ ዓይኑ ኮይኑ ወጢጡ ዘዛውሮ ነይሩ። ብኸምዚ ኸኣ ንዓመታት ጸኒሖም። እታ ሰበይቲ ሰብኣያ ኣብ ገዛ ዓጽያ ደገ ደገ ክትብል እንከላ፣ ካልእ ሰብኣይ ሒዛ እያ እቲ ካብ ሰብኣያ ዝተረፋ ህይወት ተሕልፎ ነይራ። መወዳእትኡ ኸኣ ንሰብኣያ ፈቲሓ ንዕኡ ክትምርዓዎ ስለ ዝወደአት፣ ንስድራኣ ካብ ሰብኣያ ከፈላልይዋ ሓሳብ ኣቕሪባትሎም። ስድራኣ ግን ካልእ ኣበር እንተዝህልዎ እምበር፣ ስለ ዝዓወረ ጥራይ ቃል ኪዳንኪ ኣይትፍርስዮን ኢኺ ኢሎም ኣቕቢጾማ። ብኸምዚ ኸኣ ምስ ውሽማኣ እናተሓብአት ምርኻብ ትቕጽል። ምስ ሒዛቶ ዘላ ዘይሕጋዊ ሰብኣይ ኩሉ ዘድልያ ትገብር ስለ ዝነበረት ከኣ፣ ምስ ዓዊሩ ኣብ ገዛ ተዓጽዩ ዝውዕል ዘሎ ሰብኣይ ርክብ ኣይትገብርን ነይራ። ሰብኣያ ኸኣ ንዓመታት ክጽመማ ድሕሪ ምጽናሕ፣ ኣንቲ ክብርቲ በዓልቲ ቤተይ፣ ካብ ዘይንራኸብ እኮ ነዊሕ እዋን ኮይኑ፣ እቲ ግዜ እኮ ይኸደና ኣሎ። እዚ ወድና 10 ዓመት ኣሕሊፉ ኣሎ፣ ሕጂስ እባ ቆልዓ ክንደግም ብምባል ይዛረባ። ንሳ ኸኣ ብጸዋግ ገጽ ክትሰምዖ ድሕሪ ምጽንሓ፣ ሓራይ ክንወልድ ኢና ኢላ ትምልሰሉ እሞ፣ ሰብኣይ ከኣ ትቕብል ኣቢሉ፣ እሞ ሎሚ ንራኸብ። ከይተራኸብካ እኮ ቆልዓ ኣይመጽእን ኢሉ ምስ መለሰላ ኸኣ፣ ደኺመ ኣለኹ፣ ካልእ መዓልቲ ኢላ መሊሳትሉ ትኸይድ። ንሱ ኸኣ ከም ዝበልክዮ ይኹን ኢሉ መሊስላ ሱቕ ይብል። ብድሕሪ እዚ ነቲ ውሽማኣ ናብ ገዛ ዓዲማ፣ ሰብኣየይ ቆልዓ ንውለድ እናበለ ይርብሸኒ ኣሎ። ኣነ ኸኣ ደጊመ ካብቲ ዕውር ቆልዓ ክወልድ ኣይደልን እየ። እንተኾይኑለይ ምሳኻ ክነብር እየ ዝደሊ፣ ግን ከኣ ስድራይ ኣይተቐበልዎን ብምባል ተዛረቦ። ውሽማኣ ኸኣ ከምዚ ምስ በለቶ ንቑሩብ ካልኢታት ድሕሪ ምሕሳቡ፣ እሞ ሕራይ ዘይትብልዮ፣ ሽዑ ካባይ ጠኒስኪ ጠኒሰ ኣለኹ ትብልዮ። ብኸምዚ ኸኣ ወላ ንሱ ወላ እውን ስድራኺ ከይፈለጡና ምቁር ህይወትና ንቕጽሎ ብምባል ይዛረባ። ንሳ እውን ከየውረደት ከየደየበት ኣብ ሓሳቡ ትሰማማዕ። እዚ ኩሉ ዘረባ እናተዛረቡ እንከለዉ ግን እቲ ለባም ወዲ 10 ዓመት ወዳ ይሰምዖም እዩ ነይሩ። ኣዲኡ ነቲ ዘፍቅሮ ኣቦኡ ትኸድዖ ከም ዘላ ምስ ፈለጠ ኸኣ ብኽያት ተነኽነኸ። ደቂሱ ምስ ሓደረ ኸኣ ንንግሆኡ ነዲኡ፣ ማማ፣ ዓይነይ ወላ ሓንቲ የርእየኒ የለን እናበለ ክበኪ ይጅምር። ኣዲኡ ኸኣ ብስንባደ ናይ ሰብኣየይ ከይኣኽለንስ ኣብ ወደይ ከኣ ክድገም ኢላ ክትጭነቕ ጀመረት። ናይ ብሓቂ ዲኻ ወላ ሓንቲ ዘይትርኢ ዘለኻ? ንዓይ ከ እናበለት ትዛረቦ። ንሱ ኸኣ ይርእያ ከም ዘየለ ይነግራ። ብድሕሪ እዚ ክትእብዶ ኢላ፣ ኣጆኻ ዝወደይ፣ ክትሓዊ ኢኻ፣ ሕክምና ክወስደካ እየ እናበለት ሞራል ክትህቦ ትጅምር። ንሱ ኸኣ ሕጅስ ከም ባባ ንኹሉ ግዜ ዕውር እንተኾይነስ መን እዩ ከዛውረኒ? መን እዩ ከብልዓኒ? ብምባል ይሓታ እሞ፣ ኣዲኡ ኸኣ ደሓን ኣጆኻ ዝወደይ፣ ክትሓዊ ኢኻ ትብሎ። እንተዘይሓዊኸ ምስ በለ ኸኣ ኣነ ኣዴኻን ዶ ኣለኹልካን? ክሳብ ትዓቢ ሰብኣይ ክሳብ ትኣክል ኣነ ኩሉ ክገብረልካ እየ። ደሓር ከኣ ምስ ተመርዓኻ ሰበይትኻ ምግቢ ትሰርሓልካ፣ ተዛውረካ፣ ኩሉ ነገር ክትገብረልካ እያ ኢላ ትምልሰሉ። ከምዚ ምስ በለቶ ኸኣ ወዳ ዘይተጸበየቶ ከቢድ ዘረባ እዩ ደርብዩላ። ማማ፣ ኣነ ዕውር ስለ ዝኾንኩ ሰበይተይ ኣይክትፈትወንን እያ። ከምዚ ንስኺ ንባባ ገዲፍክዮ ትኸዲ ዘለኺ ገዲፋትኒ ክትከይድ እያ። ደሓር ከኣ ኣነ ዕውር ስለ ዝኾንኩ ሰበይተይ ካልእ ሰብኣይ ክትሕዝ እያ። ካብ ካልእ ሰብኣይ ጠኒሳ ኸኣ ደቅኻ እዮም ክትብለኒ እንድያ ብምባል እዩ ዝተዛረባ። ሰበይቲ ዘረባ ወዳ ከም እሾኽ ወጊእዋ ምስ ውሽማኣ ዝተዛረበቶ ዘረባ እዩ ቅጅል ዝበላ። ከይተረድኣ ኸኣ ክትነብዕ ጀመረት። እቲ ንሳ ኣብ ልዕሊ ሰብኣያ ትገብሮ ዘላ ሕማቕ ነገር ጽባሕ እውን ኣብ ወዳ ክወርድ ከም ዝኽእል ተሰወጣ። ዝወደይ፣ ኣነ ኣዴኻ ዓሻ እየ። ኣነ ጽቡቕ ዘይገበርኩስ ወደይ ከኣ ጽቡቕ ክረክብ ይምነ ኣለኹ። ግን እዚ ዘረባ ካበይ ኢኻ ኣምጺኻዮ? በለቶ። ወዳ ኸኣ ንብዓታ እናደረዘ፣ እወ ማማ፣ ትማሊ ኩሉ ሰሚዐኪ እየ። ኣነ ኸኣ እቲ ንባባ ወሪድዎ ዘሎ ኣባይ ወሪዱ እንተትርእዮስ እንታይ ምበለት ኢለ እየ ከምዚ ገይረ እምበር ዓይነይ ኣይሓመምኩን፣ ይርእየኪ እየ ዘለኹ ብምባል ምስ ነገራ፣ ሰበይቲ ብተግባር ወዳ ተገሪማ ፍዝዝ ኢላ እያ ሱቕ ዝበለት። ንሳ ደገ ደገ ክትብል ወዳ ምስ ኣቦኡ እናወዓለ ማዕረ ክንደይ ከም ዝለበመ እያ ከይፈለጠቶ ጸኒሓ። ብድሕሪ እዚ ኸኣ ንሳ ጌጋኣ ኣሚና ንወዳ ንሰብኣያን ይቕሬታ ሓቲታ ጠባያን ኣካይዳኣን ኣመሓይሻ ሰጥ ኢላ እያ ሓዳራ ክትገብር ዝጀመረት ንብለኩም። ሎሚ ዝተዳለወ መሃሪ ዛንታ ነዚ ይመስል። ኣብ ህይወት ክሳብ ቆልዑ ዝምህሩና፣ ክሳብ ውላዳት ቆልዑ ዝቕልቡልና ንጋገ እንድሕር ደኣ ሃሊና፣ ወዲቕና ኣለና ማለት እዩ። ሕልናና ቀቲልና ጉሒፍናዮ ኣለና ማለት እዩ። እቲ ቀንዲ ቁም ነገር ናይዚ ዛንታ ግን፣ እቲ ኣብ ነብስና ክበጽሓና ዘይንደልዮ ነገር ኣብ ካልኦት ሰባት ክነብጽሖም ከም ዘይብልና እዩ። እንተፈቲኹማ ሼር፣ ላይክ ምግባር ኣይትረስዑ። ክሳብ ብኻልእ ቪድዮ ዝምለሰኩም፣ ሰላም።